እዙይ ድምጽ ራዲዮ ኤረና كورات سمعتنا على توزينا النها بمسغار دك سب تخصيصو اب اثيوبيا بتحت قيد صنح ايرتراوي نابيت فردك غرب ناب نيزرلاند تسغاغيرو اتي بوليد زفلت اسمو تولد غويتوم كم زبال سنغرو لايرتراوي كاب 2014 كساب 2020 نابزلو غيزي بجمله سدتنياتات كاب هاجر ناب هاجر اب مسغار زي حقاوي تغبارات توافيرو بمصنحيو ابز ترخبلو تتعيزو ناب فردك غرب كسته مسريتلو بمنقد زي ودي 38 عامت وليد زي تسغاغر ايرتراويانن زيغاتات كالوت هاجراتن اما عسكرات ابز داغونو لؤوان كبيت سقاين مغرفتن زركبو يسباوي قفعتات كمز وردوم ينقار ابز حلف عامت وليد كيدان زكاريا سابت مريم مزتبهل بتصايو اب اثيوبيا ناب فردب زغربلو نعسر 8 عامتات صنع ماسرتي تفريدو نيروم مسو تخصيصو زنبره كيدان زكارياس نابيت فردن توسدن كله امليطو بمسوارو زاغيت حلواتو بي كمزلو يفلطن عمت ابلعل دق انستيو سقاين مغرفتن ابلعل سدتنياتات راي زيكونه نسدرا بيت غدايات امسايا كفلو بزبلون باامايتا شحت ገንዘብ اب تحت زكسوس ابلعل زنبور سبات كمسفصمه كاب زهيق زتمحلالف زينا يملكت قصرون بلكع زي تفلطون اب تحت زي ارميناوي تغباراتن كلو كم زموتي زغلص كابيت صحفه خبر حقي نيزرلاند زوص مغلصي كم زملكتو اتغبناو مرمرا ابلع الوليد بمتحبار ايطاليا يوروبول انتربولن اغراوي بيت فردي غبننياتاتنيو تخايدو አባላት ፓርላማ ሕብረት ኤሮጳ ባይቶ ጸጥታ አብልዕ ኢትዮጵያን ኤርትራን ናይ ጽዋር ማዕቀብ ክገብር ጸዊዖም ፓርላማ ሕብረት ኤሮጳ ካብ 4 ክሳብ 6 ጥቅምቲ ዘካየደ ዋዕላ ባይቶ ጸጥታ ይኹን ኤሮጳዊ ሕብረት ኣብ ኢትዮጵያ ንዘሎ ሰብኣውን ወተሃደራውን ቅልውላው ክፈትሕዎ ብዘይ ምኽኣሎም ነቐፌታ ኣቕሪቦም አባላት ፓርላማ አብልዕሊ ሰበስልጣን ኢትዮጵያ ኤርትራን ህወሓትን ብፍላይ በመትኳር ዘድል ማዕቀብን መጠንቀቅታን ንምቕራብ ይሕግዝ ዝበልዎ መቕሪቦም ፓርላማ ሕብረት ኤሮጳ ብተወሳኺ አህጉራዊ ማዕከን ገንዘብን ባንክ ዓለምን ምስ መንግስቲ ኢትዮጵያ ስምምዕ ንምኽታም ንዘቕረብዎ ቅድመ ኩነት ብምኹናን ብሕታውያን ትካላት ማዕረ መንግስታውያን ትካላት ዕድል ክወሃበንን ኣብ ትሕቲ መንግስቲ ዝመሓደራ ትካላት ናብ ናይ ውልቂ ዝሰጋገራሉ መንገድታት ክፍጠርን ጸዊዖም በኮሚሽን ሰብኣዊ መሰላት ውድብ ሕብራት ሃገራት ንኩነታት ኢትዮጵያ ከተጽንዕ ዝቆመት መርማሪት ጉጅለውን ዕድመ ስልጣና ክናዋሕ ጻውዒት ቀሪቦም አባላት ፓርላማ ብተወሳኺ ኣብ ሰሜን ኢትዮጵያ ዝካየድ ዘሎ ኩናት ሓድሕድ ነባሪ ፍታሕ ክሳብ ዝርከበሉ ዓቃብ ሰላም ውድብ ሕብራት ሃገራት ኣብዚ ዞባ ክዋፈር ጸዊዖም መንግስቲ ኢትዮጵያ ኣብ ብራስለስ ብዝርከብ ኤምባሲ ቢሉ ኣብ ዝሃቦ ምላሽ ኩሉቲ በፓርላማ ሕብረት ኤሮጳ ዝቐረበ እማመነ ጽግወሎ እቲ ኤምባሲ መግለጺኡ ኣብ ክልላት ኣምሓራን ዓፈርን ናይ ኢትዮጵያ ዝወርድ ዘሎ ሰብኣዊ ቅልውላው ግዲ ከይገበረ እቲ ፓርላማ ናብ ክልል ትግራይ ጥራይ ፍሉይ ኣተኩሮ መሃቡ ጉዳይ ፖለቲካ ዳ እምበር ጉዳይ ሰብኣዊ መሰል ኣይመስልን ኢሉ ኣብ ሱዳን ዴሞክራሲ ዝጽውዑ ሓይልታት ማሕበራትን ምንቅስቓሳትን ሓድሽ ቅዋም ኣጽዲቖም ኣብቲ ዝሓለፈ ሳልስቲ ዝተፈረመ ስምምዕ ሓድሽ ቅዋም ተሳተፍቲ ኣካላት ንሱዳን ናብቲ ቅኑዕ መስመር ንምህናጽ ዴሞክራሲ ክመርሕ እምነት ከም ዘለዎም ገሊጾም ድሕሪ 2019 ንመጀመርያ ግዜ ልዕሊ 50 ማሕበራትን ምንቅስቓሳትን ተኣኪቦም ኣብ ስምምዕ ዝበጽሕሉ ቅዋም ወተሃደራዊ መንግስቲ ካብ ስልጣን ምእላይ ስምምዕ ሰላም ጁባ ምስራዝ መትካል ሓድሽ መሰጋገር ቅዋምን ሓጋጊ ቆንስልን ዝብል ነጥብታት ከም ዝርከቦ አሶሺየትድ ፕሬስ ሓቢሮም ስምምዕ ሰላም ጁባ ንወተሃደራውያን ሓይልታት ዝጥርነፍ እኳ እንተኾነ ንካልኦት ምንቅስቓሳትን ማሕበራትን ማዕረ ዕድል ዝህብ ኣይኮነን ብምባል እዩ እዚ ሓድሽ ተመስሪቱ ዘሎ ምጥርናፍ ከም ዝስረዝ ዝገብሮ ዘሎ መራሒ ናይቲ ብሓይሊ ብረት ስልጣን ሒዝ ዘሎ ወተሃደራዊ ጉጅለ አልቡርሃንን ምክትሉ ዳግሎን ካብ አህጉራዊ ማሕበረሰብ ዓለም ብዝወረዶም ጸቕጢ ስልጣን ብዲሞክራሲያዊ ኣገባብ ክረክቡ ብተደጋጋሚ ቃል እኳ እንተኣተዉ ክሳብ ዝእዋንዚ በትረ ስልጣን ኣብ ኢዶም ይዝርከብ ክቡራት ሰማዕትና ናይ ሎሚ ዜና ኣብዚ ተፈጺሙሎ ሬድዮ ኤረና ሬድዮ ኤረና
ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ